ዳግማይ ዕዙዝ ሰላምታና ይብጻሕኩም ዝኸበርኩም ሰማዕትና። ፈላሚ መደብና ወትሩ ረቡዕ ንግሆን ሓሙስ ቀትርን ዝፍኖ ኣብ ልምዓታዊ ንጥፈታት ዘተኩር ሰሙናዊ መደብ ህንጸትን ምዕባለን እዩ። ኣብ ናይ ሎሚ ትሕዝቶ መደብ ህንጸትን ምዕባለን ንኩነታት ትምህርቲ ንኡስ ዞባ ሞልቂ ዝድህስስ ክኸውን፣ ንምሉእ ትሕዝትኡ ናብቲ መደብ ከስግረኩም። ህንጸትን ምዕባለን። እዚ መደብ እዚ ኣብ ሃገራዊ ልምዓትን ህንጸትን ዘተኮረ ወትሩ በዚ ሰዓት እዚ ዝቐርብ ሰሙናዊ መደብ እዩ። ህንጸትን ምዕባለን። ከመይ ቀኒኹም ዝኸበርኩም ሰማዕትና? ኣብ ናይ ሎሚ መደብ ህንጸትን ምዕባለን ትሕዝቶና ትምህርቲ መሰረት ልምዓት ብዝብል ኣርእስቲ ኣብ ንኡስ ዞባ ሞልቂ ንዘሎ ኩነታት ትምህርቲ ክንድህስስ ኢና። ምክትታልኩም ብኽብሪ ንዕድም። ኣብ ሚኒስትሪ ትምህርቲ ብመሰረት ሓበሬታ ጨንፈር ውጥንን ምምዕባልን ካሪክለም ትምህርቲ ንዓበይቲ ካብ 1994 ክሳብ 2017 ብዘይካቲ ዝወሃብ ስሩዕ ኣካዳሚያውን ሞያውን ትምህርቲ ልዕሊ 1 ሚልዮን ዜጋታት መሃይምነት ንምጥፋእ ተመዝጊቦምስ ካብኣቶም ልዕሊ 800,000 ማለት 80 ሚእታዊት ግቡእ ትምህርቶም ከም ዝተኸታተሉ ንምፍላጥ ተኻኢሉ እዩ። እዚ ድማ ንሓያል ብፍላይ ኣብቲ ርሑቕ ገጠራት ብምጥፋእ መሃይምነት ዝጀመረ ትምህርቲ ብዙሓት ዕዉታት ኮይኖም ናብ ምዱብ ትምህርቲ ተሰጋጊሮም ክሳብ ብዲፕሎማን ቀዳማይ ዲግሪን ተመሪቖም ኣብቲ ዝተምሃርዎ ከባቢ ንኻልኦት መንእሰያትን ቆልዑን ኣብ ምምሃር ይርከቡ ኣለዉ። መንግስቲ ኤርትራ ዋላ እውን ኣብቲ ርሑቕ ገጠራት ብዘለዎ ጂኦግራፊያዊ ኣቀማምጣ፣ ራሕቅን ካልእ ብድሆታትን ዘለዎ ከባቢ ከይተረፈ ትምህርቲ ከም ዝተኣታቶ ብምግባር ክሳብቲ ዝተማልአ ትምህርታዊ ትሕተ ቅርጺ ዝህነጸለን ዋላ እውን ኣብ ዳሳት መምሃራን ብምምዳብ መጻሕፍትን ናውቲ ትምህርትን ከም ዝበጽሕ ብምግባር ሳላ ዘካየዶ ጻዕሪ ሎሚ ብርክት ዝበላ ኣብያተ ትምህርቲ ርሑቕ ገጠራት ባዕለን ብዘፍረየኦም መማህራንን ርእሰ መማህራንን ሱፐርቫይዘራትን የምህራን ይመሓደራን ኣለዋ። ገለ ካብአን ድማ ኣብ ንኡስ ዞባ ሞልቂ ዝርከባ ኣብያተ ትምህርቲ እየን። ብዛዕባ እዘን ባዕላተን እተን ኣብኡ ዝርከባ ኣብያተ ትምህርቲ ንኡስ ዞባ ሞልቂ ዘፍረየኦም መማህራን፣ ርእሰ መማህራንን ሱፐርቫይዘራትን ገለ ተወሳኺ ሓበሬታ ንምርካብን ብሓፈሻ ኣብቲ ንኡስ ዞባ ብዛዕባ ዘሎ ንጥፈታት ትምህርቲ ንምፍላጥ ናብ ላዕላይ ጋሽ ዝነበረና ጉዕዞ ኣቋሪጽና ናብ ንኡስ ዞባ ሞልቂ ኣላጊስና ነይርና። ኣብኡ ድማ ምስ መምህር ህያቡ ጎይትኦም ሱፐርቫይዘር ኣብያተ ትምህርቲ ንኡስ ዞባ ሞልቂ ተራኺብና ሓደ ትሕዝቶ ኣዳሊና ኣለና። ድሕሪዛ ሓጻር መሰጋገሪት ሙዚቃ ክቐርብ እዩ። ደጊምና ምክትታልኩም ንዕድም። ኣቶ ህያቡ ጎይትኦም ሱፐርቫይዘር ኣብያተ ትምህርቲ ንኡስ ዞባ ሞልቂ፣ ብቐዳምነት ንተኸታተልቲ ድምፂ ሓፋሽ ኤርትራ ብዛዕባ ኣብያተ ትምህርትን ተምሃሮን ንኡስ ዞባ ሞልቂ ወይ ከዓ ብዛዕባ ሓበሬታ ንምሃብ ፈቓደኛ ብምዃንካ ካብ ልቢ እመስግን። እሞ ሕቶና ቅድሚ ምጅማርና ኩነታት ትምህርቲ ኣብ ንኡስ ዞባ ሞልቂ፣ ኩነታት ተምሃሮ ድዩ ዋላ ዝዝርግሐ ኣብያተ ትምህርቲ ኣብዚ እዋን እዚ ኣብ ምንታይ ደረጃ ይርከብ ኣሎ? ርግጽ እዩ ኣብ ዕረፍቲ እንዲና መጺናኩም ዘለና። እዋ። ስለዚ ብዛዕባ እዚ መሊእካ መብርሂ እንተትህበና። ሕራይ፣ ኣብዚ ንኡስ ዞባና ዘለዋና ኣብያተ ትምህርቲ ምስ ንርእየን ናይ 21 ኣብያተ ትምህርቲ ኣለዋና። በብደረጃአን ክንሪአን ከለና እዚ በቲ ብደረጃ ማለት ሲ በቲ ህንፃዊ ኩነታተን ማለት እዩ። ኣብ መዋእለ ህፃናት ሰለስተ ኣለዋና። እተን ክልተ ኣብ ህንፃ ዝሰርሓ ኮይነን፣ እታ ሓንቲ ከዓ ኣብ ዳስ ትሰርሕ ኣላ፣ ሎሚ ዓመት ጀመረት እያ። ኣብ መባእታ፣ ፅሩይ መባእታ ክንመፅእ ከለና ኣብዚ ኣርባዕተ ኣብ ህንፃ ዝሰርሓ ኣለዋና። እተን ዝተረፋ 10 ከዓ ኣብ ዳስ ዝሰርሓ እየን ማለት እዩ። ብጠቕላላ ፅሩይ መባእታ 14 ክኾና ኣለዋ ማለት እዩ። ኣብ ማእከላይን መባእታን ማእከላይን ምስ ንሪአን ኣብዚ ኣርባዕተ ኣለዋና፣ ኣርባዕተን ኣብ ህንፃ እየን ዝሰርሓ። ኣብ ሓንቲ ከዓ ማእከላይ ካልኣይ እንተጠቓልልካ ሓንቲ ቤት ትምህርቲ ኣላትና፣ እዚኣ እውን ኣብ ህንፃ ትሰርሕ ማለት እዩ። ብጠቕላላ በቲ ዝህቦ ኣገልግሎት ወይ ከዓ በቲ ደረጃ ለቨል ክንሪአን ከለና ግን 27 ኣለዋና ማለት እዩ። ሓንቲ ቤት ትምህርቲ መባእታን ማእከላይን ወይ ከዓ ማእከላይን ካልኣይን ስለ ዘጠቓልላ በቲ ደረጃ ዝህቦ ኣገልግሎት 27 ይኾናና ኣለዋ ማለት እዩ። ኣብቲ ኩነታት ተምሃሮ ናይ ሎሚ ዓመት ካብቲ ናይ ዓሚ ዝሓሸ ዓቕሚ ተምሃሮ ኣለና። ብሓፈሻ ክንሪኦ ከለና ናይ 27 ልዕሊኡን ፐርሰንቴጅ ዕብየት ኣርእዩ ኣሎ ሎሚ ዓመት ማለት እዩ። ምስ ናይ ዓሚ ኣነፃፂርካ ማለት እዩ። ብፍላይ ኣብ ተሳትፎ ደቂ ኣንስትዮ 32 ሚእታዊት ወሰኽ ኣርእዩ ኣብቲ ናይ ዓሚ። እዚ ክንብል ከለና ግን ካብ መባእታ ናብ ላዕላይ ደረጃ ክንከይድ ከለና እቲ ዋሕዲ ናይተን ደቂ ኣንስትዮ ኣብኡ የጋጥም እዩ። ብዝኾነ ግን ሎሚ ዓመት ኣብ ደሓን ዝኾነ ኩነታት ኣለና ኣብቲ ብዝሒ ተምሃሮና ክንርኢ ከለና። ከምቲ ኣብቲ መምሃራን እንተ ደኣ ርኢና ቁፅሪ መምሃራንና ከዓ ልክዕ እዚ ንኡስ ዞባ ዳርጋ ዝተባሕተ እዩ ኣብያተ ትምህርቲ። ካብ ደገ ዝመፁና ዳርጋ ውሑዳት እዮም። ልዕሊ 86 ሚእታዊት ደቂ ዓዲ እዮም ካብ ብዝሒ መምሃራን ናይዚ ንኡስ ዞባ ማለት እዩ። እዚኦም ከዓ ኣብዚ ተማሂሮም ትምህርቶም ወዲኦም ሕጂ እውን መምሃራን ኮይኖም ዘገልግሉ ዘለዉ ማለት እዩ። ሱፐርቫይዘራት፣ ዳይሬክተራት፣ መማህራን ማለት ድዩ? ብምሉኦም፣ ዳርጋ ብምሉኦም ዳይሬክተራት ኣለና፣ ብምሉኦም ደቂ እዚ ንኡስ ዞባ እዮም። ኣነ ንባዕለይ ኣብዚ ንኡስ ዞባ ተማሂረ፣ ሕጂ እውን ኣብዚ የገልግል ኣለኹ ማለት እዩ። ብጀካ ውሑዳት ገዲፍካ ካልእ ኩሉ መምህር ናይዚ ውሽጢ ንኡስ ዞባ እዩ ማለት እዩ። ሕራይ መምህር እያቡ ጎይቶም፣ ምናልባት ከም ሱፐርቫይዘር ኮይንካ ኣብዚ ንኡስ ዞባ ኣለኻ እሞ ንኡስ ዞባ መልኩ ከዓኒ ኣመሓዳሪ ንኡስ ዞባ መልኩ ክገልጸልና ከም ዝጸንሐ እዚ ቦታ ምቹእ ዘይምዃኑ፣ ምስ ጎቦታትን ሰናጭሮን ብምዃኑ፣ ከምቲ ዝድለ መጓዓዝያ ዘይምህላው፣ ተምሃሮ እውን ከምቲ ዝድለ ካልኣይ ደረጃ ትምህርቲ ንዝዛዘሙ ናብዚ ከባቢ እዚ ክመፁ ስለ ዝፅገሙ፣ እስኻትኩም እውን ሓደ ሓደ ነገራት ናብ ኩለን ኣብያተ ትምህርቲ መባእታ ይኹና መዋእለ ህፃናት ኣብ ትንቀሳቐስሉ ሓደ ሓደ ፀገማት ክረአኒ፣ ነዚ ፀገማት እዚ ከመይ ትብድህዎ? እቶም ተምሃሮ ኸ ብኸመይ ይመፁ ናብዚ ንኡስ ዞባ እዚ፣ ማለት እዚ ናብዚ ሓውሲ ከተማ? ያው እሱ እዩ ሕጂ እቲ ቀንዲ ፀገምና፣ ዓቢ ብድሆታት ዘሎ ኣብዚ ንኡስ ዞባ ናይ ዓቕሚ ተምሃሮ ምስ ህዝቢ ከተነፃፅሮ ከለኻ ሕጂ ዳርጋ 15.7 ገፁ እዩ። ሕጂ ኣዝዩ ትሑት እዩ እቲ ቁፅሪ ተምሃሮ ምስቲ ህዝቢ ከተነፃፅሮ ከለኻ። እዚ ከዓ እቲ ቀንዲ ጠንቂ እንታይ እዩ? ጎቦታትን ኣፃድፍን ዝበዝሖ ከባቢታት ስለ ዝኾነ፣ ኣብ በበይኑ ዝነብር ስለ ዝኾነ፣ ሕጂ ብፍላይ ኣብቲ መባእታ ጀማሪ ተምሃራይ ኣብ ልክዕ ዕድሚኡ ክመፀካ ኣይትኽእል ጽበዮን ሕጂ እዚ። ምኽንያቱ ኣብያተ ትምህርትና ካብቲ ቁሸታት ዓድታት ወይ ካብቲ ዓድታት ርሓቒ ስለ ዘለዎን ወዲ 6 ዓመት ኣብዚ ቀዳማይ ክፍሊ ክጅምር ኣዝዩ ከቢድ እዩ። ናይ ሰዓታት ናይ ኪሎ ሜተራት ርሓቒ ስለ ዘሎ ኣብያተ ትምህርትና ኣብዚ ሕጂ እቲ ቀንዲ ጠንቅታትና እቲ ጎቦታት ዝበዝሖ ቅርፂ መሬት ናይ ንኡስ ዞባና ፋሕ ዝበለ ዓድታትን ኣብቲ ኣቀማምጣ ብሕርሻ ዝነብር ህዝቢ ስለ ዝኾነን እዚ ቀንዲ ፀገማት ናይቲ ዋሕዲ። እቲ ርሑቕ ከባቢታት መባእታ ወይ ማእከላይ ደረጃ ወዲኦም ናብዚ ሓንቲ ካልኣይ ደረጃ እዮም ዝመፁና እዚኣቶም። እዚ እውን እቲ ቁፅሪ እናጎደለ እዩ ዝመፅእ። ልክዕ ክንሪኦ ከለና ከምቲ ዝጀመርዎ ክብለካ ፀኒሐ፣ እቲ ቁፅሪ ተምሃሮና ብፍላይ ኣብ ደቂ ኣንስትዮ ካብቲ ታሕተዋይ ደረጃ ናብቲ ላዕለዋይ ደረጃ ክመፅእ ከሎ እናወሓደ እዩ ዝኸይድ። ሕጂ ኣብ ካልኣይ ደረጃ ዘለውና ካብ ታሽዓይ ክሳብ 11 522 እዮም ጠቕላላ ማለት እዩ። ሕጂ እዚ እቲ ቤት ትምህርትና ክንደይ ኣይኮነን ክሕዝ ዝግብኦ ነይሩ፣ ኪንኡ ክሕዝ ዝግብኦ ምስቲ ብዝሒ ህዝቢ። ግን እዚ ዝብለካ ዘለኹ ርሕቀታትን ፀገማት ናይቲ ከባቢታትን ግን እቲ ተምሃራይ እንታይ እንዳኾነ መፅእ፣ እቲ ቁፅሪ እናወሓደ እዩ ዝመፅእ ኣብዚ ኩሉ ግዜ። ሕጂ ግድነት ተፀልወና እዩ። እዚ ከዓ እቲ ቀንዲ ብድሆታትናን ማዕለኮታት ናይቲ ትምህርቲ ዝያዳ ንኸይቅፅል ዝገብሮ ዘሎ ሓደ ካብቲ ዕንቅፋታት ወይ ከዓ ፀገማትና እዚ ክኸውን ኣሎ ማለት እዩ። ሱፐርቫይዘር ህያቡ ጎይቶም፣ እሞ ዘለውኹም ተምሃሮ ልክዕ ከምቲ ናይ ካልኦት ንኡሳን ዞባታት ወይ ዞባታት ክኸውን ዘይምኽኣሉ ክትገልጸለይ ጸኒሕካ፣ እዚ ኸኣ ናይ ገዛእ ርእሱ ዝፈጠሮ ባህርያዊ ጸገማት ተዘይኮይኑ ካልእ ኣይኮነን። ግን ትኾርዕሎም ዶ እዞም ተምሃሮ እዚኦም ኣብ ተሳትፎኦም፣ ኣብ ምክትታል ትምህርቶም? ናይ ብሓቂ እቲ ውጽኢቱ ነጊርካና ኣለኻ። ብምሉኦም እዞም ሱፐርቫይዘራት ኣብዚ ንኡስ ዞባ ዘለዉ፣ ብምሉኦም መማህራን ዳይሬክተራት ደቂ እዚ ንኡስ ዞባ ምስ ምዃኖም ናይ ብሓቂ ዘኹርዕ እንድዩ። ካልእ ትኾርዕሎም እቲ ከይዶም ናብ ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ከይዶም ዘምፅዎ ነጥቢ ድዩ ገለ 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 እዚ ከመይ ተሳትፎኦም ክሳብ ሕጂ መዝጊብኩሞ ዘለኹም? ብልክዕ ፅቡቅ። ሕጂ ሓደ ቀዳምነት ኣብዚ ተምሃሮና ብጠባይን ዲስፕሊን ኣዝዮም ምእዙዛት እዮም። እዚ ሓደ ካብቲ ብልጭኦም እዩ። ተገዳስነት ትምህርቲ እቲ ማሕበራዊ፣ ቁጠባዊ፣ ካልእን ፀገማትን እንተዘይኮይኑ፣ ምስ ስራሕ ዓድታት ክብለካ ዝፀንሑ እንተዘይኮይኑ፣ ኣብ ትምህርቲ ተገዳስነት ኣለዎም። ንገለ ውዕታት ገዲፍካ ምስ ጠባዮም ርኢኻ ኣዝዮም ብሉፃት ተምሃሮ ኣለውና ኢና ንብል። ካልእ ኣብቲ ውፅኢት ሃገራዊ ምርመራ ተዳሪእናዮ ኣብ ማእከላይ ደረጃ ኣብ ሻሙናይ ክፍሊ ኣብ ዝግበር ኣብ ዝሓለፈ ዓመት ነተን ካልኣት ንኡሳን ዞባታት ከዓ ኣብቲ ዝበለፀ ደረጃ ኣለና ማለት እዩ። ብዞባ ደረጃ ክንሪኦ ከለና ኣብ ካልኣይ ደረጃ ኣብ ሳዋ ማትሪክ ኣብ ዝገበርሉ ኣብ ዝሓለፈ ትሽዓተ ናይ ዲግሪ ኣምፂኦም ካባና 100 ተምሃሮ ዝኾኑ እዮም። 90 ገለን እዮም፣ ሹር ኣይኮንኩን ሕጂ። ካብዚኦም እቶም ትሽዓተ ብዲግሪ፣ እቶም 10 ብዲፕሎም፣ ጠቕላላ 38 እዮም ዕዉታት ነይሮም ማለት እዩ። 38። ሕጂ እቲኦም ትሽዓተ ኮኑ፣ እቲኦም ትሽዓተ፣ ኣዎ፣ 10 ከዓ ብሰርቲፊኬት ኣምፂኦም ማለት እዩ። ሕጂ ብጠቕላላ ናይ 38 ተምሃሮ ዕዉታት ነይርና ማለት እዩ። እዚ ከዓ ምስተን ካልኣት ንኡሳን ዞባታት ክንወዳደር ከለና ከዓ ኣብ ዝሓሸ ኩነታት ከም ዘለና እዩ ዘርእየካ። እዚ ኣብዚ እውን ደሓን ዝኾነ ውፅኢት ወይ ከዓ ደሓን ዝኾነ ዓወታት ነመዝግብ ኢና ኢና ንብል በቲ ንሕና ድሓዝናዮ። ሕጂ ስለዚ ደሓን እዮም ተምሃሮና ኣብቲ ሓፈሻዊ ኩነታት ናይ ትምህርቲ ክትሪኦ ከለኻ እውን ዝምስገን እዩ። ምስቲ ኣብ ዓበይቲ ከተማታት ዘለዋ እሞ ከዓ ምስተን ክንወዳደር ኣይንኽእል ኢና። ምክንያቱ ብዙሕ ሕፅረታት እዩ ዘለና። እታ ካብ መምሃራን ዝርከብዋ ኣብ ክላስ ተዘይኮይኑ እቲ ካልእ ዓበይቲ ሕፅረታት ኣለና። ናይ ኤሌክትሪሲቲ የብልናን። ንኣብነት ሕጂ ICT ንኸይመሃሩ ካልእ ካልእ መሳለጥያ ምህሮን ምስ ዘለና ብድሆታት ኢና እዚ ውፅኢታት እዚ ነመዝግቦ ዘለና። ዳርጋ ንዓናስ ምስቲ ካልእ ዝመጣጠን ኣከያይዳ ቴክኒካዊ ኣመሃህራ ዳርጋ የለን ኢኻ ክትብል ትኽእል ኣብቲ ንኡስ ዞባ መፅያ። ሕራይ ሱፐርቫይዘር ህያቡ ጎይትኦም፣ ትምህርቲ ኩሉ ግዜ መሰረት ምዕባለ እዩ። ትምህርቲ ስለ ዘይነበረ ወይ ብትምህርቲ ንድሕሪት ስለ ዝተረፈ እዩ ሰባት ኣብ ጉስነትን ኣብ ካልእ ካልእን ክዋፈሩ ፀኒሖም። ሕጂ ግን ድሕሪ ናፅነት ከምዚ ዝኣመሰለ ዓወት፣ ከምዚ ዝኣመሰለ ኣዕጋቢ ውፅኢት ክትረክብ እንከለኻ ዘሐጉስ እንድዩ። እዚ ክሰምር እንተኮይኑ ግን ናይ መምሃራን ጉዳይ ጥራይ ኣይኮነን፣ ናይ ተምሃሮ ጉዳይ ኣይኮነን፣ ናይ ወለዲ ጥራይ ኣይኮነን። ስለዚ ሰለስቲኦም ክወሃሃዱ ኣለዎም። መስርሕ ምምሃር ምስትምሃርን ወለድን ተምሃሮን መምሃራን እንታይ ማለት እዩ? ስሉስ ኣካላት እዩ ዝበሃል መሰለኒ። ከመይ ኣሎ ኣብዚ እዋን እዚ እቲ ህዝቢ ነዚ ደቁ ናብ ትምህርቲ ክልእኽ፣ ሽዑ እኳ ሕፅረታት እንተሎ ደቁ ናብ ትምህርቲ ክልእኽ ከተባብዕ ዝግበር ፃዕርታት መዓር ክንደይ እዩ ብናትካ ትዕዝብቲ? እዋ፣ ፅቡቅ። ሕጂ ናይ ትምህርቲ እጃሙ ከበርክት ኣብኡ ቁሩብ ፀገማት ኣሎ። ሕጂ እንታይ እዩ ከምቲ ክብለካ ዝፀንሑ ሓደ እቲ ህዝቢ ኣብቲ መጓሰን ማሕረስን ዘተኮረ ስለ ዝኾነ ኣብቲ ድርኺት ዳርጋ ኣፍልጦ የብሉን ክንብል ኣይንኽእልን ኢና። ኣብዚ ግዜ እዚ ኣብ ነፍሲ ወከፍ ቁሸት፣ ኣብ ነፍሲ ወከፍ ኮርናዕ ቤት ትምህርቲ እንድሕር ተተኺሉ እኹል እዩ፣ ዕጉብ እዩ። ነዚ ንክግበር ከዓ ብትምህርቲ ዓበይቲ ብክራሽ ፕሮግራም እቲ ዕድመ ኣብ እቲ ዕድል ዘይረኸበ ዝፀንሐ እዚ እውን ማዕረ ማዕሪኡ እናኸደ እቲ ሰብ ኣፍልጦ ትምህርቲ ከም ዝህልዎ ከም ዝሓድሮ ተገይሩ እዩ። ሚኒስትሪ ትምህርቲ እቲ ዝከኣል ዘበለስ ነቲ ህዝቢ እዚ ቁሩብ ኣፍልጦ እናሃበ እናዓበየ ክመፅእ ፀኒሑ እዩ። ሕጂ እውን ኢና ኣብ ሽዱሽተ ነቑጣታት ኣብ ንኡስ ዞባ ናይ ትምህርቲ ንዓበይቲ ኣስታት 400 ተምሃሮ ኣለውና። ከምኡ እውን ክራሽ ፕሮግራማት እውን ኣለዋና። ሕጂ እዚ መደብ እዚ ተዘርጊሑ እዩ። ሕጂ ኣፍልጦ የብሉን ኣይንብል ኢና። እዚ ኣፍልጦ የብሉን፣ ኣፍልጦ የብሉን እናበልና ኢና ክንከይድ ፀኒሕና። እሱ ግን ኣይኮነን እቲ ቀንዲ። ኣብቲ ተሳታፍነት መኣዲ ትምህርቲ ወላዲ ብዙሕ ድርኺት የብልናን። ሓንሳብ ኣብ ዝፀዋዕካሉ ጥራሕ እዩ ዝመፀካ። መምህር ነቲ ወላዲ ብመንገዲ ወዱ ፀዊዑ ክዘራርቦ ኣብ ዝኽእለሉ ደረጃ ጥራሕ ምሳቶም ወላዲ መፂኡ ይሄን እውን ክብለካ ዝኽእል። ኣብቲ ካልእ ብዙሕ ተሳትፎ ብዛዕባ ውላዱ ምፍታሽ ኣብ ገዛ ናይ ምድጋፍ እውን ገለ ውሕዳት ኣለዉ። ዳርጋ የለን ክበሃል ይኽእል። ውሕዳት እዮም እቶም ዘለዉ ማለት እዩ። ሕጂ እስቲ ናይ ወላዲ ድፍኢት ወይ ከዓ ፃዕሪ ናይ ወላዲ ቁሩብ ጎድለና እዩ ኣብዚ ንኡስ ዞባና ክንሪኦ ከለና። እቲ ሬሾ ኣብ መንጎ ደቂ ተባዕትዮን ደቂ ኣንስትዮን ተምሃሮ ዘሎ ተመጣጣኒ ድዩ ወይስ ከመይ እዩ? ምክንያቱ ዝያዳ ብድሆታት ኣብ ልዕሊ ደቂ ኣንስትዮ እንድዩ፣ ብስድራ ቤታት ድፍኢት ናይ መርዓን ደርዓን ገለ ክህሉ ይኽእል። ወለዲ እውን ተኣማሚኖም ናብ ትምህርቲ ክልእኩ ደቆም ምስቲ ኣቀማምጣ ናይዚ ዞባ እዚ፣ ናይዚ ንኡስ ዞባ እዚ ቁሩብ ክስታይ ክገብሩ ስለ ዝኽእሉ ሲ ኣብዚ እዋን እዚ እቲ ሬሾ ከመይ ኣሎ? ሕራይ፣ ፅቡቅ። ክንመፅእ ከለና ደሓን ዝኾነ እዩ። ናይ ደቂ ተባዕትዮ 3000 ክኸውን ከሎ፣ እቲ ከዓ 2000 ገለን እዩ ዝኸውን ዘሎ ማለት እዩ። ደሓን ዝኾነ ኣብ መባእታ እዩ ዝመጽእ። ሕጂ በይቲ ሮሾ እናጎደለ፣ እቲ ናይ ደቂ ኣንስትዮ ተሳትፎ እናጎደለ ዝመጽእ፣ ካብ መባእታ ሓሊፍካ ናብ ማእከላይ ደረጃ፣ ናብ ካልኣይ ደረጃ፣ ብፍላይ ኣብ ካልኣይ ደረጃ ሕጂ ኣዝዩ እናወሓደ እዩ ዝመጸና እቲ ተሳትፎ ደቂ ኣንስትዮ ማለት እዩ። ኣብ ማእከላይ ደረጃ ብመጠኑ፣ ኣብ ካልኣይ ደረጃ ግን እናጎደለ መጽእ። ኣብቲ መባእታ ግን ጽቡቕ ኣጀማምራ፣ ኣብ መባእታን ኣብ መዋእለ ህጻናት እውን ሰለስተ መዋእለ ህጻናት ኣለና። ኣብዚ ሕጂ ጽቡቕ እኻ እቲ ተሳትፎ ደቂ ኣንስትዮ ወይ ከዓ እቲ ሮሾ ክንሪኦ ከለና ተባዕታይ ኣንስታይ ዝሓሸ ኣሎ። እዚ እናዓበየ እናዓበየ ክመጽእ ከሎ ግን እቲ ሮሾ ናይ ደቂ ተባዕትዮ እናወሰኸ መጽእ ማለት እዩ። እቲ ናይ ደቂ ኣንስትዮ ስለ ዝጎድል ዝያዳ ናይ ደቂ ተባዕትዮ ክኸውን ኣሎ ማለት እዩ። ሕራይ፣ ሱፐርቫይዘር ህያቡ ጎይቶም፣ እሞ ምስ ተመክሮ ናታትኩም ናይ ብሓቂ ርሑቕ ገጠር ኢለ ዝሰምዮ ኣነ፣ ዋላ እኳ ምቹእ ተኣሽሙ ክስታይ ኣቀማምጣ ገለመለን እንተዘይብሉ፣ ናትኩም ጻዕሪ ኣዝዩ ሓያል ምዃኑ እየ ዝግንዘብ። ግን ምስ ናትኩም ተመክሮ ኣዛሚድካ፣ ብዙሓት ካብ ከተማታት ክወጹ ዘይደልዩ ኣለዉ። ካብ ሰብ ናብ ሰብ ክፈላለ ይኽእል ይኸውን። ስለዚ ነዚ ኣመልኪትካ እንታይ ተመሓላልፎ መልእኽቲ ኣሎ? ብፍላይ ንወለዲ ደቆም ናብ ትምህርቲ ከተባብዑ። እቲ መንግስቲ ዝያዳ ዝጽዕር ዘሎ ሕጂ ኣብ ትምህርቲ እዩ። መዋጽኦ ከኣ የለን ድሕሪ ሕጂ። ትምህርቲ እዩ ንወዲ ሰብ ሰብ ዝገብሮ እሞኒ፣ ወለዲ ብዝግባእ ተረዲኦም፣ ተምሃሮ ብዝግባእ ተረዲኦም ትምህርቶም ንክከታተሉ ምስቲ ናትካ ተመክሮ፣ እቶም ካልኦት ኣብ ካልእ ዘለዉ መምሃራን ተመሓላልፎ መልእኽቲ እንተልዩ። ሕራይ ጽቡቕ። ንሕና እኳ እንታይ እዩ ዘለና፣ ከምቲ ዝብለካ ዝጸናሕኩ፣ እቲ ዋሕዲ ተምሃሮና እናዓበየ ክኸይድ ከም መደብ ሒዝናዮ ኣለና። ኣብዚ ዝሓለፈ ወርሒ ነሓሰን መስከረምን ብመምሃራን ደቂ ዓዲ፣ በቶም ደቂ ዓዲ፣ ሕጂ ኣነ ዓደይ ትኹል እንተ ደኣ ኮይኑ፣ ኣብ ትኹል ከይደ ነቲ ህዝቢ ይጉስጉስ። ኣነ ከም መርኣያ ኮይነ ቀዳምነት ኣብቲ ቅድሚ ህዝበይ ወፅየ፣ ኣነ ካባኹም ዝወፀኹ እሞ ንዓይ ክመስሉ ነቶም ቆልዑት ኢልና ኢና ክንጉስጉስ። ናይ ሓደ ወርሒ ዝወሰደ በብዓዱ መምህር ዘርጊሕና። እዚ ሕጂ ናይ 27 ሚእታዊት ዕቤት ኣርእዩ ንብሎ ዘለና ከዓ ካብኡ ዝተበገሰ እዩ። ስለዚ ኩልና ሓላፍነት ወሲድናስ ነቲ ከባቢና፣ ንሕና እኳ ጽቡቕ ዕድል ኮይንና ኩልና ደቂ እቲ ከባቢ ሴት ናብ 10,000 ልዕሊ እዩ ተምሃሮ ክነምጽእ ኢና እቲ ዕቤትና። በዚ መሰረት ኢና ንጉስጉስ ዘለና። ስለዚ ኩሉ ሓላፍነት ክወስድ ክኽእል ኣለዎ። መንግስታዊ ኣካል ዘበለሲ ኩሉ ሲ ሓላፍነት ክወስድ ኣለዎ። ሕጂ መምህር ጥራሕ ኣይኮነን፣ ወላዲ ጥራሕ ኣይኮነን። ኣብ መንጎ ኣለና፣ ማሕበራት ኣለና፣ መንግስታዊ ትካላት ኣለና። እቲ መሻርኽቲ ጌርካስ እቲ ህዝቢ ክጉስጎስ ኣለዎ። ብፍላይ ኣብዚ ሕጂ ንኸዶ ዘለና ዝተራቐቐ ቴክኖሎጂካዊ ምዕባለ ብዘይ ትምህርቲ ምንም ነገር ዝግበር ነገር የለን። ከምኡ ስለ ዝኾነ ሕጂ ኩልና ኸኣ ኣረኣእያናን ኣጠማምታናን ሓደ ኮይኑ ብዛዕባ እቲ ህፃን፣ መጻኢ ናይቲ ህፃን ዘተኮረ ኮይኑ ጎስጓስ ክንገብር ክንክእል ኣለና። በዚ መሰረት ከኣ እቲ ድሌታትን ዕቤት ናይ ትምህርትን ክሕይል ናይ ኩሉ ሓላፍነት ስለ ዝኾነ እዚ እንተንጥቀም እየ ዝብል ኣነ። ኣረ፣ ጽቡቕ። ኣብቲ ዝምድና ተምሃሮ፣ ወለድን መምሃራንን፣ ደሓን እዩ፣ ጽቡቕ ዝኾነ እዩ ዘለና ኣብዚ እቲ ዝምድናና። ሕጂ እንታይ እዩ እቲ ወላዲ፣ ከምዚ ክብለካ ዝጸናሕኩ፣ ብቐጥታ ናብቲ ቤት ትምህርቲ መጺኡ ኩነታት ተምሃሮኡ ዘይምፍላጥ ጥራይ እምበር፣ ኣብቲ ዝምድና ናይ ሰለስቲኡ ኣካላት ጽቡቕ ዝኾነ ዝምድና እዩ ዘለና። ንራኸብ ኢና። ከመይ ክብለካ ደልየ፣ ሓደ መምህር ኩሉ ግዜ ኩነታት ናይ ተምሃራይ ምስ ወለዱ ዝገብሮ ዘተ ኣሎ። ሕጂ ተምሃራይ ብፍላይ ኣብ ዕዮ ዘይሰርሕ ተኮይኑ ወይ ምድንጓይ እንተ ደኣ ኣልዩ፣ ብኩራት በዝሕ እንድሕር ደኣ ኮይኑ፣ ወላዲ ኣምጺእካ ነቲ ኩነታት ብኣግኡ ከም ዝእለ ናይ ምግባር ምርዳእ ይሂን ምሂን ናይ ምባል ኣሎ። ከምቲ ትብሎ ዘለኻ እቲ ምድንጓይ መምሃራን የስ ኣብ ኩሉ ይረአ እዩ፣ ግን ኣባና ዝወሓደ እዩ ክንሪኦ ከለና ብቁጽሪ። ምናልባት ኣብ ካልእ ከመይ ይኸውን ኣፍልጦ የብለይን። ኣብዚ ንኡስ ዞባና ግን ምድንጓይ ይረአ ናይ ሓደ ሓደ መምሃራን። እዚ ኸኣ መጠንቀቕታን ብኻልእ እናኸድካ ኸኣ ነቶም ዝደንጎዩ ገለ ስጉምታት ትወስድ። እቲ ዝረአ ምድንጓይ ግን ኣዝዩ ውሑድ እዩ። እምበኣር ዝኸበርኩም ሰማዕትና፣ ንሎሚ ዝተዳለወ ትሕዝቶ በዚ ፈጺምና ኣለና። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ፣ ደሓን ቀንዩ።